ጋዜጣዊ መግለጺ ምስረታ ኃይል ዕማም ጥዕና ኤርትራውያን ዋሺንግተን ዲሲን ከባቢኣን ንለበዳ ኮሮና ቫይረስ ወይ ድማ ኮቪድ-19 ግብረ መልሲ ንምሃብ ኃይል ዕማም ሓድነት ባይቶ ኤርትራውያን ዋሺንግተን ዲሲን ከባቢኣን ኣብ ዋሺንግተን ዲሲን ከባቢኣን ንዝነብሩ ኤርትራውያን ሰብ ሞያ ጥዕና ተወኪሱ እቲ ዝተረኽበ ግብረ መልሲ ድማ ቅልጡፍ ጥራይ ዘይኮነ ኣዝዩ ብዙሕ እውን እዩ ነይሩ ከም ኤርትራውያን ህዝብና ግዳያት እዚ ብተዛማዲ ሓድሽ ኮይኑ ንመላእ ዓለም ዘናውፅ ዘሎ ቫይረስ ንኸይኮኑ ሰብ ሞያ ጥዕናና ናብ ቅድመ ግንባር መፂኦም ካብኣቶም ዝድለ ሓገዝ ከበርክቱ ድልዋት ብምዃኖም ኩላትና ኩርዓትን ሓይልን ተሰሚዑና እዚ መጀመርያ ኣብ ቻይና ተራእዩ ተባሂሉ ዝዝረበሉ ቫይረስ ኣብ ኣሜሪካ ሓዊስካ ኣብ መላእ ዓለም ከም ነበልባል ኣብ ምዝርጋሕ ይርከብ ኣብዚ እዋን እዚ ዓለም ለኻውነት ወይ ድማ ግሎባላይዜሽን ንጉድኣትና ዝሰርሕ ዘሎ ይመስል ናብ ገዛና ስለ ዝመፀ ድማ በቲ ቫይረስ ከይንጥቃዕን ግዳይ ዘይእዋናዊ ሞት ከይንኸውንን ገለ ክግበር ኣለዎም ኣብ ከምዚ ኩነታት እዩ ሓይሊ ዕማም ኤርትራውያን ሰብ ሞያ ሕክምና ዋሽንግቶን ዲሲን ከባቢኣን ኣብ 20 መጋቢት 2020 ህዝብና ብዝርድኦም ቋንቋታት እዋናውን ቅኑዕን ሓበሬታ ብምሃብ ነዚ ዘሎ ብድሆ ንምምካት ብዕሊ ዝተመስረተ ኃይሊ ዕማም ኤርትራውያን ሰብ ሞያ ሕክምና ዋሽንግቶን ዲሲን ከባቢኣን ኣብ 3 ንዑስ ኮሚቴታት ነብሱ ወዲቡ ይርከብ እዚኣተን ድማ ኮሚቴ ሕክምና ኮሚቴ ማሕበራውን ማሕበረሰባውን ኦውትሪች ከምኡ ድማ ኮሚቴ መራኸቢታትን እየን ብምሉእ ድምፂ ድማ መራሕቲ ኮሚቴታት ተመሪፆም ሓይሊ ዕማም ጥዕና ንህዝብና ብዝሓሸ ክንረኽበሎም እንኽእለሉ መንገድታት ኣብ ምንዳይ ክትሰርሕ እያ ንኤርትራውያን ማሕበረሰብ ኣፍልጦ ንምድላብ ንምስትምሃር ንምድጋፍን ተሓላቕ ንምዃንን ዘኽእል ውጥን ስጉምታት ከተዳል እያ እዚ ሓላፍነታውን እዋናውን ግብረ መልሲ ሰብ ሞያ ጥዕናና ኣብ ዋሽንግተን ዲሲን ከባቢኣን ጥራይ ዘይኮነን ንኹሎም ኤርትራውያን ክጠቅም እዩ ሓይሊ ዕማም ሓድነት ባይቶ ኤርትራውያን ዋሽንግቶን ዲሲን ከባቢኣን ነዚ ዕድል እዚ ብምጥቃም ንኹሎም ኣብ ጎኒ ህዝቦም ኮይኖም ህይወት ኣብ ምድሓን ካብኣቶም ዝድለ ዘበለ ንኽገብሩ ብወለንታ ንዝተላዓሉ ኩሎም ሰብ ሞያ ጥዕና እንዳመስገነት ንኻልኦት ሰብ ሞያ ጥዕና ማሕበራዊ ሰራሕተኛታት ወይ ድማ ሶሻል ወርከርስ ከምኡ ድማ ክእለት መራኸቢታት ዘለኩም ንኤርትራዊ ማሕበረሰብ ንምሕጋዝ ኣብዘን ዝተፈላለያ ኮሚቴታት ክትፅምበሩ ትፅውዕ ሓይሊ ዕማም ሓድነት ባይቶ ኤርትራውያን ዋሽንግቶን ዲሲን ከባቢኣን ሃገርና ኤርትራ ኣብ ዝድለየሉ እዋን ንህዝቦም ንምሕጋዝ ድልዋት ዝኾኑ ሓየት ውሉድ ከም ዘለውዋ ተገንዚቡሎም ንኻልኦት ናይ ማሕበረሰብና ድሌታት ንምምላእ ካልኦት ሰብ ሞያ ኣብ ምውዳብ ተመሃሳሊ ተበግሶታት ክውሰድ እዩ ኣብ ኩሉ ሞያታት ምሉእ ዝድለ ሃብቲ ኣሎና እቲ እንኮ ዘድልየና ሓድነትን ከም በዓል ኣብ መስርሕ ምምስራት ዘሎ ባይቶ ኤርትራውያን ዋሽንግቶን ዲሲን ከባቢኣን ዝኣመሰለ ድልዱል ትካላትን እዩ ምሉእ ጥዕና ንሕብረተሰብናን ንኹሉ ወዲ ሰብን ሓይሊ ዕማም ሓድነት ባይቶ ኤርትራውያን ዋሽንግቶን ዲሲን ከባቢኣን 20 መጋቢት 2020